سلام دي guys كمي حديدكم كمي تونو لو ما عندنا بخونه ቦታ እንደ ተንቀሳቀሰ ዘለኹ ሶ ትማል ምሸት ከመይ ከም ድነበረ እትባህል ተኻ እንታይ ዓይነት ባህል እንኳን ኣና ይተረዳና ግን ኣብ ኢትዮጵያ ሶ እስከ ኣቦታ ኮመንት ነዚ ባህል ዝትፈት እስከ ኩላትኩም እዛ ዓይነት ባህል ይጎልኒ ዳይና ቪዲዮ ረይዋሞ ኩላትኩም ኣቦታ ኮመንት እዚ ባህል እዚ እንታይ ዓይነት ባህል ምዃኑ ክፈልጦ ይከኣልኩም ሶ ክትሕብሩን ንደሊ ኣለኹ ብጣዕሚ ገሪም ንኾይኑ ረይዎ ነዚ ይመስል